هلو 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 مرحبا مرحبا ترحنا لكم كما يلاكم alright كم تلو مرقع حبشة إدكش مسيناكم على الحوات مالي هنا بوست جرنا قط أم خينو هاي تعامتنا أنت مالي سونا لومي تم حلاليفا we can do that today كم تي تري وزر لغمات مئتوي مالي هنا بوست جرنا أوكي كل شيء أبناي ديمقراطيك أني ريبابليكان دبهال الله أتي أبي إتو ستاك ماركت مور أدمع زخون سو ديمقراطيك كم زخلو ديم ولا سي ريبابليكا كله خلو مسو استأثر إنا خنزارب أزيك بالكل خجن بحفشات نايتي أسرار حاون كنقول سينا then you find out together سورس لنا كنريكمنا so أزت مسألة هجي أوكي من يخمس نرينا مس مسأخ انتايخ مسل كل حتى ناخذ من لسنا ود عوبي let's go back my friend alright من in stock market زبالة Republican or Democratic alright let's get with it we have a source let's boom كل شيء عجوالي أجزاء إلكشن أجزاء سوري أجزاء مريجات تحوات تيناي ماركت لعلن تحتنا الله أب إند داون نايجد نزله سلزي كأو مسحلة فجن أنت يمثل this is our main source تري وازل لهم زي أنا إشتكين قلتا نزي أسورس أجن أبتي الحرام وترش خريقكمي على أبتي إنترنت مالتيو so أبزي نري أزل نحوات like this okay لعلي let me get my pen أبزي democratic president اندحر كوينو مرحي democratic president مسكونه ازيكا republican president مسكونه مالتي one and تكون بلنا so اب وايت هاوس president اندحر democratic اليو annualized كل شعبي اس اند بي زي كان باي ذا واي ستاك ماركتنا you know that بزعبا كاب شحن 950 كساب كل شحن 23 زل إنا خنزارب زلنا so democratic president اندحر كوينو democratic بايدن نقول كم بعد بايدن اوباما مالتي بوش president اندحر كوينو جن look this ازي democratic congress كاد بحاله قدمنا اب امتاوي ابزين كل تلوادي كنغركم سلسته حاده ت president كلته senator سلسته like house representative so president والقسب مهان تفلطوهم senator كباب 100 سبات አለው house كا كباب 435 አለው أمريكا بزم سلستيوم عينتها محدد إذا president plus vice president خامالتي so إذا سلستيوم أكالاتيوم دم محدوا سلزي مجمريا like senators 100 يوم زي تدميرهم 50 حدا plus 4 ساعات تدميرهم 100 خلوا زي senator 100 يوم أبزق زي senator من يوم قصر زايدهم زلوا democratic so democratic حلفت له تشاك شيمر زبهال ليدر ناتهم حلاف له مالتي ريبابليكان 4 ساعات سبات كله ديمقراطيك 50 حدا alright اب هاوس تخيدناها ازيوم 435 قصر يخون لهم so 435 yeah I don't know why it should be قولي لمالو so اب هاوس تخيدناها ديمقراطيك كلتم ايتن 10 سلسنا له ريبابليكان كلتم ايتن 20 حدا اب هاوس كمان من مريحم قالو ريبابليكان أركب لا زي أحد دي مالت كم ذات رواز الله تحبرون بعلو blue and red so blue red so بزي أماتم إكل okay هجين تاينا خن رئيز لنا okay presidentنا بايدن الله okay أبتن سلسة زبلنا كن متسينا president من الله بايدن الله senator من يمرحو لنا ديلو ديمقراطيك الله house من يمرحو republican سلازي حدا حق خمس كل حوات لسه ناي تاكسي نبل تاكسي كات نبل مقراص تاكسي نبل تاكسي مقراص اندحر كوينو مصيو وال بهاوس كبغس يخليو بسنت كبغس يخليو زخونه ነገር ولا بواير هاوس مكو كبغس يخليو صقم باله كاب سلسته يمبغسو سلسته بصح زم سلسته زلو محدارا مالتي ስለዚህ ሰለስቲኦም እንትሕራ በጊሶሞ ለሰይ ፕሬዝዳንት ባይደን አበጊሶ ነበር ኦ ያ ህጂ 35 እዩ ዘሎ ተ ሃይስት ልዕሊ 400 ሸሕቲ እንትሕር ኮንካ ማለት እዩ እቲ ብራኬት
እዚ ብራኬት እዚ ናብ 49 ክቅይር ክእል እየ ክብለና ክእል እዩ ዲሞክራቲክ ሃይ ታክስ እዮም ደልዩ ሪፓብሊካን ከዓ ታክስ ሎወር እዮም ደልዩ ኩለን እናቶም ኣሎ ባይደን እዚኣ ክቅይር ኣይደልና ኣብና ኦኬ ባይደን የምፅኣታ ሕጊ ባይደን ምስ ምፅኣታ ሕጊ እታ ፕሮፖዛል ትመፅእ ናብ ሰነት ትኸይድ ወይ ናብ ሃውስ ናብ ሓደ እዮም ትመፅእ ሽዑ ናብ ሃውስ ትመፅእ ባይደን ተምፅኣ ናብ ሃውስ ትመፅእ ሃውስ ሪፓብሊካን ስለ ዝኾኑ ባይደን ከዓ ዲሞክራቲክ ስለ ዝኾነ ሃውስ ዳርጋ ይፃብእዋ እዮም ኣየሕልፍዋን እዮም ሲምፕሊ ምናልባት እታ ዝብልዋ ዘለው ጠቕሚ ንኩሎም ኮይና እንድሕር ረኺቦማ ማለት ብሓንሳብ ዝሕልፎ ብዙሕ ሕጊ ኣሎ ማለት እዩ እንተኮይኖም ረኺቦማ ሲምፕሊ ክሕልፍዋ ክእል እዮም ንሶም ምስ ሕልፍዋ ናበይ ትኸይድ ናብ ሰኔተር ትኸይድ ሽዑ ሰኔተር ከዓ ሕልፍዋ ሽዑ ሜይቢ ኣብዚ ምርዳእ ክህሉ ይኽእል ኣሕዋት ማለት ዩ ሰንተንስ ምቅያር እዩ ቁፅሪ ምቅያር እዩ ኢንስተድ ኦፍ 49 ናብ 44 ናብ 39 ገለ እንዳበልካ ምቅያር ክህሉ ይኽእል እዩ ሃውስ ከምኣ ገይሮም ድራፍት ገይሮም ኣፕዴት ገይሮም ነታ ፕረዚደንት ሰደዳ ናብ ሰነት ምስ ሰደድዋ ሰነት ከዓ እታ ናይ ሃውስ ዘላ እንድሕር ኣብኣ ከለዋ ከምታ ዘለዋ ድራፍት ተቐቢሎማ ስለዚ ቴክኒካሊ እዚኦምን ሳይን ገይሮም ኣሎ ድሕሪኡ ናብ ፕረዚደንት ዴስክ ትመፅእ ፕረዚደንት ዴስክ ምስ መፀት ትፍረም ይውዳእ ሕጊ ትቕየር ዳስ ኦል ሕጂ ኣብዚ እዩ ዘሎ እቲ ኮምፕሊኬት ኣሕዋት በሰንኪ እዚ ኦራይት ምምሕዳር ባይደን ንኣብነት ናይ ዶብ ኢሉ ብዙሕ ገንዘብ ሰሊዑ ብዙሕ ወታደር ክገብር እየ ብዙሕ ጃጃት ወይ ከዓ ኣብ ቤት ፍርዲ ዝሰርሑን ክገብር ኢሉ ኣምፅኡ ፕሮፖዛል ኣምፅኡ መፅያ ሰኔት ኣሕሊፎማ እያ ኣብ ሃውስ ግን ተሰይራ ክሕልፍዋ ኣይከኣሉን ምክንያቱ ሃውስ ናይ ሪፓብሊካን እዮም ኣይደገፍዋን ንስኣ ክጥቀሙላ ስለደለዩ ሕጂ ናብ ትራምፕ ማለት እዩ ንኣብነት እዩ ዘሎ ሕጊ ተቐይራ ዶ ኣይተቐይረትን ዝኾነ ሰብ ካብዚ ሰለስቲኦም ቲክ ገይሮሞ ዝሓልፍ ክኸውን ኣለዎ ሓደ ሕጊ ከተቆሙ ከለካ ገለገለ ኣሎ ሕግታት ኤክስኪዩቲቭ ኦርደር ጌርካ ትሕልፎ ንባዕሉ በይኑ ፕረዚደንት ጥራሕ ክሕልፎ ዝኽእል ኣገባብ ኣሎ በይኑ ፕረዚደንት ጥራይ ክሕልፎ ዝኽእል ነገራት ኣሎ ኮይኑ ግን ምሰንኪ እዚ ትሪእዎ ኣለኹም እቲ ምሕደራ ብሓንሳብ ኮሚኒኬሽን እንተዘይብልካ ብሓንሳብ ትረዳእ እንተዘይኮንካ ዝኾነ ሓንቲ መፅያ ደስ ዝብሎ ክትሕልፍ ኣይትኽእልን እያ ኦኬ እዚኣ ግን ለሰይ ፕረዚደንት ዲሞክራቲክ ኣሎ ሴኔተር ዲሞክራቲክ ኣሎ ሃውስ ዲሞክራቲክ እንተዝኸውን ነይሩ ግን ሲምፕል ወይ ኤኒ ሕጊ ንኣብነት ናይ ታክሲ ኮርፖሬሽን ታክሲ ካብ 25 ናብ 35 ናብ ገለ ደልዮ ነይሩ ባይደን ተኸራኺርዎ እዩ ነዚ ክሕልፎ ይከኣለን ሲምፕል መሓለፍያ ሶ በቲ ሓደ ወገን ከም ዝተፈላለዩ ምህላዎም ፅቡቅ እዩ ነቲ ኢኮኖሚ ሜይቢ ናይ ሓደ ናይ ባዕሎም ጥራይ ሒዞም ንካይመፁ እቶም ሓደ ከዓ ናይ ባዕሎም ሒዞም ንካይመፁ ንካይድሉ ሕጂ እዚኣ እታ ምክልካ ዘላ ሕጂ ምርጫ ኣሎ ኖቨምበር ላይ 2024 ኣሎ ኣብዚ ትሽግር ዘሎ ሕጂ ኦኬ ለሰይ ፕረዚደንት ትራምፕ ክኸውን ይኽእል ንበሎ ሰነት ኦኬ ሃውስ ኦልሬዲ ሪፓብሊካን ኣሎ ይኹን ንበሎ ሰነት እንድሕር ሕሪጎሞ ምሲት ምክንያቱ 51 ብ49 ኣለዉ ሓደ ሰብ ካብዚኣ ናብዚኣ እንድሕር ከይዱ ዋላ ብ50 እንተኮይኖም ምክንያቱ ፕረዚደንት ሪፓብሊካን ስለዝኾነ ትራምፕ ስለዝኾነ እቲ ቫይስ ፕረዚደንት እቲ ምክትል ፕረዚደንት ፓወር ኣለዎ ነዚኦም ዓርቆም ስለዚ ኦልሬዲ ሰነት ዋላ 50 እንተኾኑ እንድሕር ምሕደራ ኣብ ትሕቲ ሪፓብሊካን ኮይና እቲ ቫይስ ፕረዚደንት ናብዚኦም መፅኡ ዓርቆም ስለቲ ቫይስ ፕረዚደንት ከዓ ናበይ ክመፅእ ናብቶም ሪፓብሊካን ቦም ሃውስ ኦልሬዲ ብትሕትኦም እንትሕራልያ ቦም ስለዚ ሪፓብሊካን ይኾኑ ማለት ነዚኣ ብጣዕሚ እማጎትላ ኣለሁ እዚኣ ዳስ ዋይ ባይደን ድሮፕ ዝገበረ እዚ ንካይመፅእ እዩ ኦራይት ኦልሬዲ ፕረዚደንት ዋላ ሉዝ እንተገበርናዮ ብሰንኪናትካ እቲ ናይ ሰኔት ይኹን ናይቲ ካልእ ካይተስእነና እዮም ዝብሎ ሞስሊ ሃውስ ዳልጋ ዲሞክራቲክ ንነዊሕ እዮም ዝኸይድዎ ነይሮም ሕጂ ዝሓለፈ እዩ ስዊች ገር ዘሎ ሜይቢ ሕጂ ከዓ ዝመፅእ ንሪኦ ሆፕ ዲሞክራቲክ መፅኦ like I have not got we'll see what happen ስለዚ እዚ እቲ ቀንዲ ኣብቲ ዘሎ ዕግርግር according now ሕጂ ሃውስ ሪፓብሊካን የመርሖሞ ዝኽእል ዘሎ yes ሰነት ዲሞክራቲክ መርሖሞ ዘሎ ፕረዚደንት ዲሞክራቲክ መርሖሞ ኣሎ ሕጂ ናብ ተላዕለ ክመፃኩም ብስ ናይ ስታክ ተኣስረ ኣሕዋት
1950 ክሳብ 1950 ካብ 1950 ክሳብ 2023 ዘሎ average stock market ና ክንደይ ተመሊሱ ማለት እንድሕር ፕሬዚደንት ዲሞክራቲክ ኮይኖም እቲ ኮንግረስ ክልቲኡ እቲ ሴኔት ኤንድ ሃውስ SND ሴኔት ኤንድ ሃውስ እንድሕር ዲሞክራቲክ ኮይኖም ራያ ኩሎም ዲሞክራቲክ አለው ማለት እዩ ፕሬዚደንት ዲሞክራቲክ አለው ሴኔት ኤንድ ሃውስ ከዓ ዲሞክራቲክ አለው ኩሎም ዲ መጽ ሰለስቲኦም average stock market ካብ 1950 ክሳብ 2023 8.72 ተመሊሱ bad that is bad alright ናብዛ ክንመጽና ፕሬዚደንት ዲሞክራቲክ እንድሕር ኮይኑ እቲ ኮንግረስ ግን ናብነት ሴኔት ኤንድ ሃውስ ግን ሪፐብሊካን እንድሕር ኮይኖም ስታክ ማርኬት ዝለዓለ ይምለስ 14.55 ምክንያቱ ፓወር ዘለዎም እዚኦም ዳርጋ ሓይሊ ዘለዎም እዚኦም ዳርጋ ወረ ገለገለ ኣሎ ሕጊ ንኽግርመኩም ሃውስን ሴኔትን እንድሕር ኣጽዲቖሞ ናብታ ፕሬዚደንት ዴስክ ምስከረት ኦልሞስት እንተዘጋጀ ናይ 10 ገለ መዓልቲ ኣለዋ እምበር ሕጊ ትቕየር ኣውቶማቲካሊ እዚኦም ክልቲኦም እንድሕር ተሳሚዑ ስለዚ ራይ ሉክ ዲስ ፕሬዚደንት ዲሞክራቲክ ኮንሱ ግን እቲ ኮንግረስ ብሴኔት sorry ብሪፐብሊካን እንተተሓይዙ 14.55 ሉክ ዲስ ክልቲና ወዳድሮን እዮም ፕሬዚደንት ዲሞክራቲክ ኮንሱ እቲ ኮንግረስ ማለት ንክልቲኦም ይሕዋት ንሴኔት ኤንድ ሃውስ ንክልቲኡ ዝሕዝ ዘሎ እንድሕር ብዲሞክራቲክ ተተሓይዙ 8.72 ናቶም መራሒ ኮንሱ ናቶም መንግስቲ ኮንሱ ዲሞክራቲክ ኣብዚ እንዳሃለውስ እቲ ሪተርን ስለው ኣሎ እስማዓት ኮምፕሊኬት ኣሎ ኦራይ እዚ ግን በይኑ መራሒ ኮንሱ እሳቶም ተሃውስ እንተሒዞም ሪፐብሊካን ኣብነት ንበሎም 14.57 ምናልባት ከምዛ ሕጂ ዘለና ያ ምክንያቱ ገሊኡ ብሃውስ ንኣብነት ብመን ምራሕ ኢልና ሃውስ ብሪፐብሊክ ሴኔት ከዓ ብዲሞክራቲክ ማራሎ ፍርቂ እንተተማቒሎም ፍርቂ ክንብል ከለኹ ሴኔት ብሓደ ፓሪ ክመሓደር ከሎ ሃውስ ከዓ ብሓደ ፓሪ እንድሕር ተመሓዲሩ እቲ ፕሬዚደንት ግን ዲሞክራቲክ እንድሕር ኮይኑ ስታክ ማርኬትና 15.72 ተመላስ ኣለዎ ካብ ወርሒ ሓደ ዝመፃኒ ነዚእና ክንርኢ ኣኮርዲን ሕጂ ዘለና ዘይኮነ ሕጂ ዘለና እዛ ስታይል እዚኣና ዘለና ምክንያቱ ባይደን ኣሎ ሃውስ ሪፐብሊክ ሴኔት ዲሞክራቲክ ሶ ዳስ ዋይ ፅቡቅ ርኢና ዝ4 ዓመት ማለት እዩ ራይት ፕሬዚደንት እንድሕር ሪፐብሊክ ኮይኑ let's call him ትራምፕ ንበሎ look this ፕሬዚደንት እንድሕር ሪፐብሊክ ኮይኑ እቲ ኮንግረስ ሃውስን ሴኔተርን እንድሕር ዲሞክራቲክ ኮይኖም average stock marketና ዝምለሲ 1.04 god damn it ትራምፕ እንድሕር መፂ ምሕደራና ዓመታ still ሃውስን ሴኔትን እንድሕር ዲሞክራቲክ ሒዞሞ ኣኮርዲን ናይዚ ካብ 1950 ክሳብ 2023 ማርኬትና እዚ መጽናዕቲ እዩ ዘለዎ ሂስትሪ ታሪክ እዚ ይመስል ካብኡ ዝመጽእ እንታይ ክንመስሎ ኢና ድሓን ኣብ ካልእ ቪድዮ ሰርሐ እየ ድሓን ምናልባት እንታይ ክኸውን ይኽእል ምስ ዘለና look this ዋል ኣመሓዳሪ ሪፐብሊካን ሓላፊ መንግስቲ እንድሕር ኮይኑ እንድሕር እቲ ኮንግረስ ሪፐብሊካን እንትሒዞም ራእይ ኩሎም ሪፐብሊካን እዮም ሪፐብሊካን እንትሒዞሞ ስታክ ማርኬትና ስቲል 11.70 እዚኣ ምስ ምንም ተዋድሮ እዚኣ ምዚኣ ራእይ ወረ ኩሎም እንድሕር ሒዞሞ ሓደ ፓር እንድሕር ሒዞሞ ዲሞክራቲክ ኩሎም እንትሒዞሞ 8.72 መጽ እንድሕር ኩሎም ሪፐብሊካን እንትሒዞሞ ግን 11.70 መጽ that's a big difference okay እንድሕር መራሒ ዲሞክራቲክ ኮይኑ
ካልእ ሪፓብሊካን እንተሒዞሞ ግን 1455 ይምለስ ኣብዚ ከዓ ራእዮ ሪፓብሊካን መራሕቲ ፕረዚደንት ድሕር ኮይኖም ብምልኦም ኮንግረስ ከዓ ዲሞክራት ድሕር ኮይኖም 1.0 እዚኣ ከዓ ምዚኣ ክንወዳደር ንኽእል ኢና ላይክ ቢግ ዲፈረንስ ኣሕዋት ራእይዋ እዚኣ ምዚኣ ትወዳደር እያ እስ ቢግ ዲፈረንስ እዚኣ ከዓ ምዚኣ ክትወዳደር ትኽእል እያ this is a big difference ስለዚ እንድሕር ሚክስ ኮይኖም ኮንግረስን ማለቶም ኮንግረስ ሚክስ እንድሕር ኮይኖም ገሊኦም ሰነት ገሊኦም ዲሞክራቲክ ገሊኦም ሪፓብሊካን እንድሕር ኮይኖም ግን ፕረዚደንቲ ሪፓብሊካን እንድሕር ኮይኖም 12.20 ማለት እዚኣ ከዓ ምዚኣ ክንወዳደር ኢና እዚኣ ከዓ ምዚኣ ክንወዳደር ኢና look this كلهم ريبابليكان نو ريبابليكان بريزيدنت سنت اند هاوس جن ديفايد اندحر كانهم تتمقايلهم ستاك ماركتنا 12.20 ملس ديمقراطيك بريزيدنت خوينهم سنت اند هاوس جن ديفايد اندحر كانهم كا ستاك ماركتنا 15.7 ملس بس هج زلنا يحلو كنتات مالتي ابتمص 2025 اوكي ريبابليكان ما راح تنقولهم ንኣብነት እዩ ዘሎ ኸዋ ስከን ቢታፍ ዲፈረንት እዩ ዘሎ ሕጂ እንድሕር ዲቫይድ ኮይኖም ኮንግረስ ስታክ ማርኬት ና ገነ ቢ ካብ ኣኳርዲን ሂስትሪ ዝሓለፈ ከም ዝሓለፈ ኣይክኸውንን ምናልባት ግን ብምሉእ ባዕሎም እንተሒዞሞ ሪፓብሊካን ብምሉእ ሃውስ በል ሴኔት በል ፕረዚደንት ድሕር ኮይኖም ግን 11.7 ክመፅእ እዩ ኢንስተድ ኦፍ ዋ كل انت حيزمر ديمقراطيكا 8.7 ማለት ነው alright good luck to our election stock market ና እንታይ መስል ብሙሉ ኣሰራርሓ እዚአንን በዚአንን ክኸዳ ዘሎ እንደዚአንን ጋር ዝኸዳ ማለት ነናይ ባዕሎም ቁጠባ ዘምፅወሎም ኣሕዋት ቀረጽ በል ምውሳኽ በል ፕሪንት ማን በል ሰኻ ጽንሕ ኢልና ካልእ ቪድዮ ምስ ናይ ፌደራል حيزنا يا بينا خدمة زي أجن كتتحول سايد يعني simple term بزي آخر كده مالت you can source guys حوات if you want to source أبزل لكم sourceات if you need it يا الله just كله let's say أبزي هجنه لكم always stock market is always up it doesn't matter recession هون كله هون maybe recession دحراب 6 months ترايو أبناي president مولو term أبربعة عامات always up look this حوات always the slope is up always slopes up no matter what كندي عبي كندي وحد كندي يقنس ازطرح احنا خنفلاليو نخل مالتي so yeah some years down يكون some years up يكون so overall gun always up مالتي yeah if you want to go ahead and detail the لكم you can read the source as well good and then yeah this is what I got تازي ايزن باص انحي وكان زي تاشم زغبرات انحي look this up غزي بريزيدنتات نبرو مراحت مالتي زم كلهم مراحتات نبرو كينيدي نبرو لغزين ابنت 19.5 like John is 14 like Democratic is 14 point no sorry 46.6 so you can do that as of Trump 67.3 نيرو as of Biden again up nice 3 عمت 36.4 مالتي ناي بعلو في الليون على زي Okay. All right, that is that's all I can say. It should be short and sweet video. مزي أستأثر بين صعوبات فيديو تلونا. And then thank you so much. This is a little look what gonna be. زمرت أزمة زلوا نزخل سقلونا. منهم هاوس كحزو، منهم سنة كحزو. مني فهم حدا president حز. stock market نحن ذا أخ ما مالت. Thank you.